ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ እውን ብርሃነ ልፍዓተይ ዝበሎ። ደደቢት ሚድያ ንክጣየሽ ክሳብ ዝሕዝ ሰዓት ከባቢ 8 ገለ ዓመት ወሲደ ኣሎ ካብ ዝተፈላለዩ ሰብ ሃፍቲ። እሺ፣ ከምኡ እውን ናይ ስታሊን ገብረስላሴ ኣብዚ ማሕበራዊ ሚድያ ኣዘራረቢ ዝኾነ ጉዳይ። እንደዚህ አይነት ደማቅ የሚባል ኮንፈረንስ በታሪኩ ህወሓት ካካሄዳቸው በጣም ደማቅ ኮንፈረንሶች ይሄ ነው። አንደኛ እልህ የተሞላበት ነው። በጣም ሚኒንግፉል የሆነ ኮንፈረንስ ነው። ከዓፋርም ከየትም ተሰባስበው ዛሬ አዲስ አበባ ሲያካሄድ የነበረው ትላንት እዚሁ ከተማ ተቀምጦ ማይጨው ተቀምጦ የመከላከያ ሰራዊት ሆይ ና ግባልኝ ብሎ ጥሪ ሲያቀርብ የነበረ ነው። የአውደልዳይ ግሩፕ፣ የአለቅላቂ ግሩፕ፣ የሄሜቲ ገንዘብ ተቀባይ ተከፋይ የሄሜቲ አሁን አዲስ አበባ ከዓፋር ቶሎ አድረስ ታጣቂ ቡድን ሆኖ። እሺ፣ ከምኡ እውን ጌታቸው ረዳ ዝበሎ። ሶ ይህንን እናስቁሙ ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር አይዋ እኔ ባላምንበት ነው እንኳን አስተዳዳሪ የሚባለው አስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? የትኛውን አስተዳደር ነው ይዘህ የምትገባው? እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒሁ። ብራዘር ስምዐኒ፣ መሰረት፣ ሮዛ፣ መርሃዊት፣ ሰላም፣ ብርቱካን፣ ሳምሪ፣ ሄለን፣ ራሄል፣ ኣዜ፣ ማህሌት፣ ሜሪ፣ ገነት። ጌች ዓርከይ፣ ካብ ጉጅለ ድሕረት ወፅየ ናብ ጉጅለ ምሕረት ስለ ዝኣተኹ። በቃ ድዩ ደቅኖ፣ ትዕግስትና ወዲእና፣ ድሕሪ ገዲም ተስፋ የብሉናይ ገለ ኢልና ብባዕልና ተስፋ ቆሪጽና ደቂ ዓበይቲ። እዛ ታሪኽ እዚኣ ስምዕዋ፣ ትዕግስቲ እንደ ናይ ጠቓሚ ምዃኑ ትጠቕመኩም እያ፣ ናይ ሰከንዳት እያ። ክልተ ኣቦይ ወዲ ብበረኻ ላኸዱ ሃለዩ፣ ብጣዕሚ እዩ። ሰበር ዜና፣ ማንም ሰብ ስክሮል ይገብር። ደቂ ተንስትዮ ሞባይልክን ብልተፈላለየ ቻርጀር ኣይትሸኩዓ ክብሉ ጸረ ስጡማት ሓቢሮም። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናል ሓደሽቲ ሰባት ኣለኹም ዶ? ኣለኹምዎ። ሰብስክራይብ ጌርኩም ዶ? ጌርኩም ዶ? ጽቡቕ። ሕዚ ንቐጽል። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና ብናይ ነሽነሽ ቪድዮ እኒኣ ንጀምር። ገለ ቁም ነገር ካብ ቲክቶክ። እዛ ትሪእዋ ዘለኹም ድምፃዊት ዘቢባ ግርማ ትበሃል። ናይ ኣምሓርኛ ደርፊ ትሰምዑ ዘቢባ። ትፈልጥዋ ትኾኑ ኢኹም። ጥዑም ድምፂ ዘለዋ እዩ። ሲንግል ማም ኮይና ጓላ እያ ተዕቢ ነይራ። ብሙዚቃዊ ንጥፈታት ኮይና ናብራኣ ተኣሊ ነይራ ማለት እዩ። ሓደ መዓልቲ ኣብ ላይፍ ናይ ቲክቶክ ኣትያ እንከላ ምስ ትሪእዎ ዘለኹም መንእሰይ ተላልያ። ኣብ ወፃኢ ሃገር እዩ ዝቕመጥ። ብድሕሪኡ ካብ ቲክቶክ ናብ ዕላል ጀሚሮም፣ ናብ ጽቡቕ ቀጺሎም፣ ናብ ኢትዮጵያ ከይዱ ድማ ሓዳር ቁም ነገር ኮይኖም። ሓንቲ ጽቡቕቲ ቆልዓ እውን ወሊዶም ማለት እዩ። እዚ ሕጂ ተሳኢላቶ ዘላ ስእልታት ከዓ ካልኣይ ቆልዓ ንክወልዱ እዮም ኣብ ከምዚ ደረጃ በጺሖም። እንቋዕ ሓጎሶም፣ ደስ ይብለካ። ሓንቲ ሲንግል ማም ኮይና ጓላ ተዕቢ ዝነበረት ድምፃዊት ኣብ ከምዚ ደረጃ በጺሓ ክትሪኣ እንከለኻ፣ ንሱ እውን ናይ ሜድያ ነገር ትፈልጡ ኢኹም፣ ብዙሕ ዘረባታት ኣሎ፣ ንዕኡ ተፃዊሩ ኣብ ከምዚ ደረጃ ምብፅሖም ጽቡቕ ኣብነት ኮይኑ ንዓይ ይስምዓኒ ማለት እዩ። ናይ ሰንበት ክጋብዞም ብምባል እየ ጋቢዘኩም። ካልእ ምናልባት ኣብ ናይ ኤርትራ ዛለንቅነ ኢንተርቪው ዘላስ እቲያ ሓማትሲ ነታ ጓል ዝጸልኣታስ ውላድ ስለ ዝነበረ እያ ገለ፣ ናይዚ ኸ ኣዲኡ እንታይ ርእይቶ ህልዋ ኢልኩምሲ ምናልባት ትሓስቡ ኣይትሰኣንኹም እሞ እቲ ዜና ጽፉፍ ክኾነልና። ኣዲኡ ሓደ መዓልቲ ኣብ ኢንተርቪው ቀሪባ ብጣዕሚ ሕጉስቲ ምዃና፣ በዚ ሓዳር እዚ ድማ ደስ ከም ዝብላ ገሊጻ ምዃና ክንሕብር ንደሊ ማለት እዩ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። ሓቂ ባይ ዘ ወይ ማለተይ ሲ ሓደ ኣደ እኮ ማለት ናይ ድሓር ባክግራውንድ ናይታ ጓል ዘየእትወን እኒኦ እየን። ምክንያቱ ዘቐድማ፣ ምክንያቱ ኩሉ ግዜ ዘቐድማ ኣዶሲ ናይቲ ወደን ደስታ ዘቐድማ ኣዶስ እኒኦ እየን። ብጣዕሚ ብዙሓት ማለት እዩ። ቅድሚያ ዝህባ ሲ ናይቲ ውላደን ደስታ ማለት እዩ። እና ዛዲያ እውን ዛዲ ንዕኡ ሲ ሕጉስቲ እያ መስለኒ ብናይ ዘቢባ። ከም ሓሳብ እዩ ቤተሰብ። እስቲ ናትኩም ሓሳብ እውን ኣብ ኮመንት እናቐመጥኩም ደቅኖ። ከምኡ እውን ሰበር ዜና ኣለና። እስቲ ሓደ መደብ እኒኤ ተኸታቲልና ንመለስ። ሰበር ዜና፣ ማንም ሰብ ስክሮል ይገብር። ደቂ ተንስትዮ ሞባይል እሺ። ዝተፈላለዩ ቻርጀር ኣይትሸኩዓ ክብሉ ጸረ ስጡማት ሓቢሮም። ተተረዲኩም ኳ ጸረ ስለ ስጡማት። ሞባይል የጓዕና ዝርዝራቱ ምስ ደቂ ተባዕትዮ ተማኸራ። ደሕና ዋዕሉ። ዝገርም ምኽሪ እዩ። ተቐቢልክን ዲኹም ደቅኖ? ምኽሩ ተቐቢልክን ዶ? እስቲ ቤተሰብ እንዳቐጸልና ዘለኩም ሓሳብ እውን ኣብ ኮመንት እናቐመጥኩም። ሰላማት፣ እዛ ቪድዮ ርኢና ንመለስ እሞ ኮመንት መርዓ። ቅድና ኢልናዮ፣ ኣብ ቀልዲ መሰል ቁም ነገር። እንታይ ክገዝፍ? ራይዎ እቲ ቦታ። ጸጊዖም ሰለስተ ምታወራይ። ተኮብ ነርና። ኣነ ፈለጥኩም ብባትኹ። ዋላ ሰኣይ ገለ። ኣብኣ ትገብርላ ደሊኻ? ሓደ ጎጥ ይጠበትኹ ነይረ። ኣብ ውሽጢ ታክሲ ነይሩ። ባጃጅ እየ እኒኣ፣ ኣብኡ ተዓፅየን። ውሽጢ ኣትየ ጠፊአ፣ ብኸንደይ ኣለሻ እየ ጠፊአ። ሓቂ ጠፊኡ እዩ። ብዘይ ምሕሳብ፣ ብዘይ ምግናን። ንስኻ ድኻ ማይክላ ትፀዋዕ? ኣታ ኣልሽና። ኣታ ኣልሽና፣ ናታ ኣልኻ። በሊዑ እዮም መፂኦም እሞ ብምንታይ ኣንፈት እዩ ዘሎ እዚ ምግቢ? ጠፊእካ። ሰፊሕ እንድዩ፣ ሓቁ እዩ ባይዘ። እሞ ባጃጅ ሒዘ ክመፅእ ኮንትራት ተግነፋ። ሓያል ሸቕል ትርከበላ ቦታ እዚኣ እያ፣ ትኽክል። ናንተ ስራሕ እዩ። ፍቕረኛ ከይትሪኦ በይዛኹም እዚ ቪድዮ ኣጥፍእዎ። ደሓር ከማኣ ገርት። ኤኣይ ይበላ። እንታይ ደኣ? ኤኣይ ኢልካ ምዕሻው እዩ። ጽባሕ ንግሆ እኮ ኣጓላት እኮ ሓደ ግዜ እኮ ቀልቢ የለን። ምሕሳብ የለን። ተዘይገበርካያ ትልክንስ ታበይ ክነምጽኦ ነዚ? ግዴታ ክንውልድ ኒና። ባይዘወይ፣ ከም ገዛና ንምሰል። ኣይመስለኩምን ደቅኖ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ትምኒትክን ሰሚሩ ናይ መን? እዚ ቪድዮ ሓቢርና ንርእዮ። ኣትን ሓሳዳት ሰፈር ወደይ ተፈቲሑ እኒኦ። እንኳዕ ብደሕና መጻኻ ወደዋይ። ማማየ እንኳዕ ደሕና ጸናሕኺ። ዋይ ወደዋይ እንኳዕ እስቲ ብደሕና መጻኻ። ሱር ግን መን ኢኸ እሲርካ? ዋ፣ ንስኺ መን ደኣ ከእስረኒ? ኣነ እምባ ካብ ምምራቕ ሓሊፈ ወደዋይ እንታይ ኢለ እየ ዘእስረካ? እዋ፣ እሞ ወንዲ ዝጅምር ጸገም። ዋ፣ ኣበይ? ኣብ ምረቓ። ዋ፣ ወደዋይ ካብ መዓዘ እዩ ምምራቕ መእሰሪ ምኽንያት ዝኸውን? ዋ፣ ኣነ ተረደኒ። ወይ ምርቐካ ነይረ ዝወደይ፣ ብቆልዓኻ እኮ ህኩ ኢኻ ነበርካ። ዝተሰርሐ ገዛ ይሃብካ። ሓደ። ዝተሰርሐ ምግቢ ይቐርቡልካ። ክልተ። ክልተ። ብዙሓት ዓጀብቲ ይሃልዉኻ ኢለ እየ እምበር መርዓ ሰለስተ። ኢለ እየ። እሞ ሕዚ ጠቕላላ ድምር ውዕለይ ሕድረይ እንታይ ኮይኑ? ፈቐዶ እስር ቤት። እሞ ትምኒትክን ሰሚሩ። እቲ ቀደም ኔርኪ ጠስሚ። ሕዚ ኾንኪ። ኢልኪ ሕጂ ስሚ። ጠባይ በዓለገ፣ ነውራም በዓለገ። ስለዚ ያው እንዳ እስር ይሕሽ፣ ተቐረበ ምብላዕ፣ ተኸቸነ ይሕሽ ኢልካ ደቅኖ። ሃመይ ሓሳቡ ተመቺኩም ድዩ? እስቲ ሓሳቡ ኣብ ኮመንት። እና ንቐጽል እስቲ። ሽመይ ዳንኤል ዘብረኣብሩኽ ይበሃል። ኣታ ርእለይ። ከምስግኖ ዝደሊ ሰብ፣ ንወላዲተይ፣ ንለምለመይ፣ ክብርቲ ኣደይ፣ ከምስግና ደሊ ብጣዕሚ። ኣብኡ እሰይ፣ እሰይ፣ ሕጎሳ። ዝደሊ ሰብ፣ ናያይ ብጣዕሚ ክመኽሮ ደሊ። ኣያይ፣ ንደቅኻ እንጀራ ኣይትቆጻጸር፣ ንደቅኻ እንጀራ ኣይትኽላእ፣ ብሰዓቱ ኣብልዓና፣ ብሰዓቱ ኣምግበና። እዚኣ ክብሎ ደሊ ናያይ። ኣታ ረእዩለይ፣ ረእኹም ባየ፣ ኣታ ረእዩለይ። ኣጥፍያማ ለምለም ዓይነይ። ዋይ፣ ሓቂ እኮ እዩ ጸዊዑ። ኣጥፍያ ማለት ነው። ንሓደ ሓደ ሰብ ሓቂ ስማይ እኮ ይነጥፈኒ ኣሎ። ዋ፣ ታባይ እዩ ሰብ ኣብ ሚድያ ትበጽሕ ተሎ ልቕይርካ። ኣይ። ቅይር። እሺ ዳንኤል፣ ናይ ምብላዕ ክእለትካ ከመይ ኣዕቢኻዮ? እሺ፣ እሞ ከምቲ ዓንቱ ዝበልኩኺ፣ ኣነ ፖሊስ እየ፣ ተጋዳላይ ፖሊስ። ሞያይ እውን ክሕሶ ኣይፈቕደለይን። ናይ ምብላዕ ክእለተይ ዘማዕበልክዎ፣ ኣያይ እንጀራ ብጣዕሚ እዩ ዝቆጻጸረና ኢለኪ እየ። ኣብታ ዝቆጻጸረና ሰዓት ዋይ፣ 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 ዋይ። ኣቲኻ ትገብረላ። ኢደ እኮ ይሰብረኒ ኣሎ፣ ትርኢ ዶ ኣለኺ? ለምለም ዓይኒ። ሰይርካ። ኣነ ሰይርካ። ቶሎ ቶሎ ኢለ እየ ዝበልዕ፣ ክጸግብ ምእንታን ማለት እዩ። ኣብኡ እየ ብደንቢ ኣምዕቢለዮ። ሽዑ እየ ኣምዕቢለዮ ክብለኪ ደልየ። ኣታ ታይ እየ ልገብሮ፣ ኣታ ታይ እየ ልብሎ። ሕዚ ብልሓለፈ ኢደይ ጠምዚዙ ላ እስር ቤት ኣእትዩኒ ሱቕ ኢለ። ሕዚ ኸ ታይ እየ ልብሎ፣ ትርኢ ኣለኺ ዲኺ? እንደ ለኾለስኩ ኢደይ ተናኸስኩ ልብል ምስላስ። ድዘውራ ኣብርኹ ጥራሕ ድያ ዶ ኣይትምልከተይ? እ? እንታይ እሞ ገይሩ ባቢ? ሓቂ እኮ እዩ ተናጊሩ። ኸይዲ ሓግዝዮ፣ ሓግዝዮ። ኸይዲ ሓግዝዮ። ኣጥፉኒ፣ ሽመይ ኣጥፉኒ እሞ ደሓር ክጠፍአልኩም ኣነ። ኣየ፣ ናይ ዲኻ ትጠፍእ? ኣልስኩም ኮይተግንዩኒ ይነግረኩም እዮ። ኣብይ ገይርኒ ኮፍ ኢሉ ዝቆልዓ። ረሲዑ እሞ ክሓሰኒ። ሓደ ገጽ እወ። ሓደ ገጽ። ቢያንስ ቁም ነገር ምገበረ ነይሩ ኣይመስለኩም ቤተሰብ? እስቲ ዘለኩም ሓሳብ እውን ኣብ ኮመንት እናቐመጥኩምና እናቐጸልና። የተምሃርኪ ዲኺ? ዋይ፣ እስኻ ባል የተምሃርካ? የተማርኪ ዲኺ? እሺ። ሰላም። ሰላም። ሓንቲ ሕቶ ሓተኪ። ጨለሽ። ጨለ፣ ሰብ ናብ ሰቡ ዳሽ ምሰላ ማለት እዩ። ዝብኢ ናብ ገረቡ። ከመ ሰብ ናብ ሰቡ ኢኻ ኣለኻ ንወዲ? እወ፣ ሰብ ናብ ሰቡ ዳሽ፣ ከዚ ዳሽ ወዲኣ። ሰባት እዮም ወዶ? ሰባት፣ እወ፣ ሰባት እንዲዮም። ሰብ ናብ ሰቡ ዳሽ። ይሕወሱ። ኖ፣ ምሰላ ትፈልጢ ኢኺ ዶ? እወ፣ ይፈልጥ። እወ፣ እሞ ምሰላ ትፈልጢ ኮንክማ፣ ሰብ ናብ ሰቡ ዳሽ። ንንመን እዮም ከቶም ሰባት? ሰብ ናብ ሰቡ ዳሽ፣ ኣብ ምሰላ ኣነ ኖርኩን። እኮ ይሕወሱ ወይ ይበኣሱ ኢለካ እኮ። ይበኣሱ? እወ፣ ይበኣሱ። የተምሃርኪ ዲኺ? ዋይ፣ እስኻ ባል የተምሃርካ ወደይ ደደብ። ኣሕርር ዘብላ፣ ኣቀጽል ዘብላ ጓላት ለኒዋ እየን። እዚአን ለቤተሰብ እንዳኸኣልና ምንም ኣማራጺ የብልናን። እስቲ ንቐጽል። ጌቺ ዓርከይ፣ ጌቺ። ካብ ጉጅለ ድሕረት ወፅኤ ናብ ጉጅለ ምሕረት ስለ ዝኣተኹ፣ ናይ ቆላ ተንቤን ክንዝክር ኢና ንሕዚ። ሓደ ጆን ሲ ማክስዌል ዝበሃል ጸሓፊ ፎሊንግ ፎርዋርድ ዝብል መጽሓፍ ኣለዎ። ንሕዚ ንቕድሚት ምውዳቕ እዩ። ንሕዚ ምስ ጉጅለ ድሕረት ተኾይንካ ንድሕሪት ኢኻ ትወድቕ። ምስ ጉጅለ ምሕረት ተኾይንካ ግን ንቕድሚት ኢኻ ትወድቕ ዝብል ሓድሽ ኮንሴፕት ኣምፂአ ኣለኹ። እውነት ጎበዝ ኣይኮነን፣ ኣክቲንግ ግሬዎ ማርያም። ገለ ሰባት ተዋሳእቲ። ሕዚ እንታይ ይብሉ? እቲ ሓደ፣ ዋእ፣ ሰሚዕካዮ ዶ ብመሳኹት ቴሌቪዥን ዝዛረቦ ዘሎ ጌታቸው ይብሎም። መን ጌታቸው ኢኻ ትብል ዘለኻ? ሃይሉ ድዩ ጌታቸው ይብሎ። እንዳበለ ምንም እንታይ ይዛረብ ዶ ይነበረን፣ ክንደይ ነገር ሰማዕካዮ እንዲኻ ምስ በሎ፣ AI ዶ ይኾን ንሱ ደኣ ጌታቸው ድዩ ይብሎ። እዚ፣ ዋእ፣ ነዚ ኩሉ ፈታዊኻ ደንገርገር ኣቢልካዮ ክርኢ ከለኹ፣ ብጣዕሚ እንታይ ስሙ ገብረካ። ሕዚ፣ ኢንፋክት፣ ጌታቸው ከም ቋንቋ ዓረብ ንድሕሪት ክትንበብ ምስ ረኣኹኻ፣ ከም ዓመተ ዓለም ንድሕሪት ክትቆጽር ምስ ረኣኹኻ፣ I expected more from you and I'm feeling disappointed. ስማዕ፣ ስማዕ ጌች፣ ኣነ ሕዚ እቲ ናይ ቀደም ጌታቸው ክዝክሮ ይደልን። እቲ ሓድሽ ጌታቸው ደምሲስካያ ኢኻ፣ ድሊት ጌርካያ ኢኻ። እቲ ናይ ቀደም ጌታቸው ጁንታ እዩ። ጁንታ። ሕዚ ኣነ ዘለኣለመይ ህወሓት ክኸውን ኣይቆረብኹን። ናይ ህወሓት ፖለቲካ ኣይዲዮሎጂ እውን ዝቆረብኩሉ ኣይዲዮሎጂ ኣይኮነን። ስለዚ ባይዘወይ ኣክቲንግ 100፣ ማርያም ናይ ምምሳል ተኽእሎኻ 101፣ ሓንቲ ወሲኽካ ፕላስ። ኣይመስለኩም ቤተሰብ፣ ብጣዕሚ ኣንበሳ እዩ። እስቲ እናቐጸልና ዘለኩም ሓሳብ እውን ኣብ ኮመንት እናቐመጥኩም ደቅኖ ንቐጽል። ከመይ ሓዲርኩም ኣታ? ተሲእኹም ዶ? ብድቁስኩም ሸላ መራሒ ሃገር ኮይኑ ክትረኽብዎ ኢኹም። ብዝኾነ ሸላ ሓውና ድሮ እታ ስልጣን ከይሓዛ ንዓይ ኣብ ጽቡቕ ቦታ ኣቐሚጡኒ ኣሎ። ክብረት ይሃበለይ ዝሓወይ። ብሩህ ተስፋ ከም ዘለኒ ኢኻ ሓቢርካኒ። ንኺድ በሉ ንስማዕ። ብሩኽ መዓልቲ ከኣ ላይክ ኣይትረስዑ። እስኻ 2026 እቲ ናይ ብሓቂ መንግስቲ ክትኮን ኢኻ ምሾ? እወ። እንታይ ኮንካ ንዓይስ ቁሩብ ኣብቲ መንግስቲ እስኻ ኮንካስ ኣብ ምንታይ ኣብ ናይ መንግስቲ ስራሕ ሰራሕተኛስ ኣብ ምንታይ ክትውዝዐኒ ኢኻ? ዝኾነ ኣብ ምንታይ ክትቆጽረኒ ኢኻ ድዩ እኒኦ እቲ ወግዒ? ካርማ ዓይነይ ንዓኺ ደኣ ኣብ እንዳ ዜና። ኣንዳ ጋዜጠኛ ገብረኪ። ያ። ነሽነሽ ኣይቃወምን ጋዜጠኛ ኣነ ከለኹስ ንምንታይ ገለ ይብል? እወ፣ ላ፣ ላ፣ ነሽነሽ፣ ጋዜጠኛ ነሽነሽ ናቱ ክስታይ ክንገብረሉና፣ ናቱ ካምፓኒ፣ ተረዲኽኒ? እስኺ እንትን እንታይ እዩ ዝበሃል? ተጠባባቒት። ንስኺ ኸኣ መስሓቕ ክብለኪ ሰብ እዩ ዕዲሙ ገለገለ፣ ከምዚ ክስታይ ዜና ኸኣ ንስኺ ኸኣ ተመሓላልፊ ማለት እዩ። ኦኬ። ንስኺ ናይ መንግስቲ ትሰርሒ፣ ነሽነሽ ናይ ውልቁ ይሰርሕ ደኣ። ኣነስ ሸላ ዓይነት ትፈልጥ ኢኻ፣ ኣነ ሳዋ ወሪደ እየ፣ ገለ ትምህርቲ ወዲአ እየ፣ ጸሓፊ ተዝኸውንስ ኣብ ዕብይ ዝበለ ዜና ደይኮነ ገለሲ፣ ኣብዚ ናይ ቴሌቪዥን መስኮት ገለገለ ደይኮነስ፣ ካብዚ ማስ ሜዳ ውፅእ ዝበለስ ከምኡታት ተዝኣቱ ፅቡቕ ነይሩ። እንታይ ዝፀሓፍ ኣሎ ድዩ? ምንም ዝፀሓፍ ነገር የለን። ምንም ኣብ ናይ ከምዚ ናይ ቀደም እንታይ እዩ ዝበሃል? ንግሳውያን ዓይነት ንጉስ ክኾን ስለ ዝኽእል ሽዑ ምፅሓፍ የድሊ መስለኒ። እዚ ኢልካ ምምራሕ እዩ። ስለዚ ዝፀሓፍ ነገር የለን፣ ኣይሕስብኪ። እስቲ ንቐፅል ደቅኖ። በቃ ድዩ ደቅኖ፣ ትዕግስትና ወዲእና፣ ድሕሪ ገዲም ተስፋ የብልናይ ገለ ኢልና ብባዕልና ተስፋ ቆሪጽና ደቂ ዓበይቲ። እዛ ታሪኽ እዚኣ ስምዕዋ፣ ትዕግስቲ እንደ ናይ ጠቓሚ ምዃኑ ትጠቕመኩም እያ፣ ናይ ሰከንዳት እያ። ክልተ ኣቦይ ወዲ ብበረኻ ላኸዱ ላሃለዩ፣ ብጣዕሚ ዘቡኡ ማይ ይጸምኦ እሞ፣ ማይ ክሰትዩ ካብ ገረብ ይወርዱ። ላብዚ ገረብ ምስ ኸዱ፣ ናልኾነ ፋብሪካ ነይሩ፣ ኬሚካል ተሓዊስዎ ይፈስስ ብዚ ገረብና። ካብኡ፣ ባባ፣ ማይ ከየምጸልኻስ ኬሚካል ፈሲስዎ እዩ ገለ ይብሎ ለቡኡ እቲ ቆልዓ ማለት እዩ። ካብኡ እንታይ ይብሎ ኣቡኡ፣ ችግር የብሉ፣ 11 ሰዓት ኣጋ ምሸት እቲ ፋብሪካ ስለ ልዕጸ ክሻዕ ሽዑ ንተዓገስ ንእሽተይ ይብሎ። እና ተዓጊሶም 11 ሰዓት እቲ ፋብሪካ ምስ ተዓጸየ ክኸይዱ ትወዱ ምስ ረእዮ ጽሩይ ማይ ኮይኑ የግንዮና። ለቡኡ ጽሩይ ማይ የምጸሉ ይሰትዩ። ክልቲኦም ለለ ተላዒሎም ጉዕዞኦም ይቕጽሉ ማለት እዩ ደቂ ዓበይቲ። እና ስለ ዝተዓገሱ ደቅኖ ጽቡቕ ነገር ኣብ ህይወቶም ኣግንዮም ጽቡቕ ማይ ሰትዮም ጉዕዞኦም ቀጺሎም። ንሕና ለ ኣብ ህይወትና ብዙሕ ፈተና መከራ ተጋጥመና ተሎ፣ ምድኻም ተጋጥመና ተሎ ደቅኖ ትዕግስቲ ጌርና እንድሕር ሓሊፍናዮ ኮይና መጨረሻ ጽሩይ ዝኾነ ነገር ክነግኒ ኢና ማለት እዩ ደቂ ዓበይቲ። ተስፋ ቆሪጹ ኢሉ ኣሎ እቲ ወጣትና፣ ተስፋ ስኢኑ ኢሉ ኣሎ፣ ትዕግስቲ ወዲኡ ኢሉ ኣሎ። ሼር፣ ሪፖስት፣ ኮፒ ሊንክ ጌርካቱም ነቲ ትዕግስቲ ዝወደአ ወጣትና ተስፋ ተኾነ እዚ ቪድዮ እዚ ሼር፣ ኮፒ ሊንክ ግበርዋቶ። ሰናይ ለይቲ፣ ሓደራ ኮፒ ሊንክ ሼር ግበርዎ ደቅና። ብጣዕሚ ጽቡቕ መልእኽቲ ኣሕሊፉ ባይዘወይ፣ ብጣዕሚ ማለት እዩ። ትዕግስቲ ንኹሉ መፍትሒ ኢለ እየ ዝኣምን ኣነ እውን። ትዕግስቲ ንግበር። ሓንቲ መዓልቲ እቲ ዝሓሰብናዮ ክሳኻዕ ኢና። ዓብዪ ትዕግስቲ ንግበር ደቅኖ። ብትዕግስቲ ኩሉ እንትን ይሰምር እዩ እሞ ካብ ልቢ እየ ትዕግስቲ ንግበር ደቅኖ። እና ንቐጽል እስቲ። ሰኺረ እየ። ኬቢ። ባህሊ ዓደይ። ዳኒስ ድያ ከምኡ ገይራ? ኣይሰምዕን። ዓዳ ኣበይ እዩ? ሃገረ ሰላም። ኣይመስለኩም? ሃገረ ሰላም እዩ ዓዳ ደቅኖ። እና ሕዚ እውን ዘለኩም ሓሳብ ኣብ ኮመንት እናቐመጥኩም ደቅኖ እና ንቐጸልና። ለማኒ ፍቕሪ። ለማኒ ፍቕሪ። ኣብዚ ቆልዓ እያ እኮ። ስቕ እምበል ንስኻ። መን ኢኺ ምጠ? ውዕሎ ዶ እኒአ? ብዘይ ብኣይስ ካሊእ ፍቕረኛ እኒኤቶ? ጓል ተወልኩ። መሊኤን? ምስ ኩሉ ስለ ዝጫወት ስለ ዝስሕቕ እያ ከምኡ ትብል ዘላ። ልበይ ምሳኺ ጥራይ። ወግዓም ስለ ዝኾንካ እዩ። ንዝኸዶ? ሶሊ። ንዝረኣያ ዘፍቅር። ንዝረኣያ? ኣይኮነን ሶሊ። ንዝረኣያ። ስደደኒ፣ ከይትሕዘኒ። ሽፍታሪ ሽፍታ ዘፍቅር። ፍሪክ። ፍሪከይ። ኣነ እንታይ ገይረ? ማይ ዘለት ጓላይ ትውዳእ ኣይደሊ። እምቧእ። ቻው፣ ቻው። ባይዘወይ ኩሉ ግዜ ቅንዕና ዘለዎ ስራሕ ንስራሕ። ሪኢኻ ዲኻ ቆልዓ ኩሉ ግዜ ሓቂ ኢሉ ይዛረብ፣ ብዙሕ ግዜ ኣይሕስን። ሪኢኻ ቅኑዕ ተትኾን ኔርካ ሕዚ ወፂኻ ምኾንካ ኔርካ፣ ግን ያው ብሕሶት ተመርከሰ ኣይሰምርን። እና ደቅኖ ኩሉ ግዜ ብቕኑዕ መንገዲ ንጓዓዝ። ዋላ ዋጋ ተለዎ ጽቡቕ እዩ፣ መጨረሽኡ ስለ ዝጽብቕ ዋጋ ከፊልና ቅኑዕ ዘለዎ መንገዲ ተንኸድ ተመራጺ ኢለ ይሓስብ። ደቅኖ ናትኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ምስ ዜናታት እዚ ሰዓት ጋዜጠኛ በጎይ። ፈለማ ቀንዲ ርእስተ ዜና። ሓይልታት ጀነራል በርገር ኣብ ልዕሊ ሓይልታት ኮነሬል ሽሮ ብዓይኒ ሕዚ እውን ኣይወፀሎምን። መጥቃዕቲ ጀሚሮም። ንዝርዝሩ ሪፖርተርና ክቡርቶ በለኽለኽ ከም ዝስዕብ ኣሰናዲእዎ ኣሎ። ክበዝሕ ክበዝሕ ጨው ይነዝሕ። ድሕሪ ብዙሕ ሓሳባዊ ኲናት ሎሚ ወጋሕታ ሰዓት 11 ሓይልታት ጀነራል በርገር ኣብ ልዕሊ ኮነሬል ሽሮ ዝፈነውዎ መጥቃዕቲ ንዕቑስያ ሰብ ይንዕቕ ከም ዝበሃል ሓይልታት ጀነራል በርገር ኣብ ልዕሊ ኮነሬል ሽሮ ብንዕቐት ዝገበርዎ መጥቃዕቲ ይኹን እምበር ብወገን ኮነሬል ሽሮ ከም ኩነርን ቃርያን ክፍለተ ሰራዊት በቲ መልሓስካ ዝቖርጽ መርዛምነቱ ብትኽትኽ ኣቢሎም ካብ ጥቕሚ ወጻኢ ገይሮሞ ይርከቡ። ጀነራል በርገር ሞራሉ ተሰባቢሩ ባዕልኻ ዘውጸኻያ ደርፍስ መላሃየትካ ኮይናቶ ከም ዘላ ድማ ተሓቢሩ። ተሓቢሩ። እዚ ኲናት እዚ መጨረሽኡ ከመይ ከም ዝኾነ ኣነ ኣይተረደኒ። ኣይተረደኒ ደቂ። ኩኖ እስቲ ንቐጽል። ብራዘር ስምዐኒ፣ መሰረት፣ ሮዛ፣ መርሃዊት፣ ሰላም፣ ብርቱካን፣ ሳምሪ፣ ሄለን፣ ራሄል፣ ኣዜ፣ ማህሌት፣ ሜሪ፣ ገነት፣ ፌቨን፣ መሰሉ ልበሃላ ሰባት ማለት እዩ። ልፍቕሪ ተሓቲተናኻ ወዲያው እሺ በለን፣ ሓዳር ለገበረለን። ንምንታይ መሲልካ? ወይ ካሻ ሆቴል ወይ ዳቡና ይሰኣነኒ። ስለዚ ከይሰራሕኻ ከብልዓኻ ዝኽእላ ሰባት እየን እዩ እቲ ወግዒ። ሓዝዎ ቤተሰብ፣ ሒዝኩሞ ዲኹም? እዘን ሰባት እዚአን ናይ ስራሕ ሰባት እየን። እስኻ ከይሰራሕኻ ከብልዓኻ ዝኽእላ ሰባት እየንና ኣጥብቕ ኣቢልካ ሓዘን እዩ ዝብለካ ዘሎ። ሓዝዎን ቤተሰብ። ዘይነቕሐ ኣፍቃሪ ዝገብሮም ነገራት እስቲ እዚ ቪድዮ ሓቢርና ንረዮ። ባህታ። ባህታ፣ ባህታ። ከመይ? ሃይ። ወለከ። ከመይ? ደሕና ዶ? ከመይ ደሓን ዶ? መን ደኣ እዚኣ? እዚኣ? ቦይ ፍሬንዱ። ማይ ፍሬንድ። ማይ ፍሬንድ። ቱ ማች። ቱ ማች። እሞ ናበይ ደኣ ትኸዱ ኣለኹም ደኣ? ክንጫወት። ንዓና ንጫወት ላትኒ፣ ኣነ ከዓስ ኣብ ገዛና ንጫወት ላ፣ ሕጂ ኣብ ገዛ እየ ከጫወታ ዘለኹ። ናብ ገዛ ትጫወታ? እወ፣ ገዛ ክጫወታ። ዋይ፣ ሓሪፍ፣ ሓሪፍ፣ ሞቸኹም። በቃ። ኣብ ገዛ ክንጫወት ኢና። ዋ፣ ባህታ፣ ንዓሞ፣ ንዓ። ንዓ፣ ትጫወታ እንዲኻ? እወ። እንካ፣ እንካ፣ በዚኣ ጌርካ ጫወታ። በዚኣ ከጫወታ? እወ። እዚኣ መጫወትያ? እወ። እሺ፣ ሕራይ በል። የቐንየለይ። የቐንየለይ። ዋ። ይመቻ። ባህታ። እንታይ ትገብር ኣለኻ? ንጫወት ኔና። ንጫወት ኔና? እወ። ዋ፣ እንካ ኮንዶም ኣጫውታልካኒ፣ ኣነ ከዓ ነፊሐ እጫወት ኣለኹ። እቲ ኮንዶም ነፊሓ ተጫውታ? ነፊሐያ እኮ። እንከይ። እንካ። እንከይ። ዋ። እንካ። እንከይ። እንካ። እንከይ። ሕጉስናካ ዶ? ከምኡ ጌርካ ተጫውታ ኢለካ። ከመይ? ዋይ። ችድ። ኣይ። በዓለገ፣ ነውራም በዓለገ። እሱ እኮ ከርኮሊ፣ እስኻ ኢኻ ተጨኒቕካ ወድኖ። እስኻ ኢኻ ካብ ላዕሊ ተጨኒቕካ። እሱ ናበይ ከይኸድ? ግዜ ዝፈትሖ ነገር እዩ ወድኖ። ንምንታይ ኢኻ ተቸኩሎም ዘለኻ? እቲ ጌጋ እንደውም ናትካ እዩ። ኣይመስለኩምን ቤተሰብ? እስቲ ንቐጽል። ዛውትኛ ቪድዮ ሪና ንመለስና ኮሜንት ላራእና ክንስሓቕ ኢና። ላብ ማንም ከይትኸዱ። ቅድሚኡ ግን ቲክቶክ ንእሽቶን ኣልጎሪዝም ቫይራል ስለለይውጽእ ኣሎ ማለት እዩ። ኩለኹም 10 10 ግዜ ኮፒ ሊንክ ግበሩለይ ኣለኩም ኣለኹ። ፎሎው ለ ከይርሳዕ ማለት እዩ። ካባኹም ምንም ተቖሪሳ ትኸድ የላይ፣ ኮፒ ሊንክ 10 10 ግዜ በሉለይ ኣለኩም ኣለኹ። ዛውትኛ ቪድዮ ሪና ንመለስና ኮሜንት ላራእና ክንስሓቕ ኢና። ላብ ማንም ከይትኸዱ። ካብ ዘጽልኡኒ ነገራት፣ ድምጸይ ተመሊሰ ክሰምዖ፣ መልክዐይ ተመሊሰ ክሪኦ፣ ውይ፣ እንታይ ከ እየ ዝመስል ደቀይ። እናበልዐ ድምጺ ዘስምዕ ጉረኛ ሰብ፣ ኣንጓር ሰብ። ኣታታታ። ወይ! ኣቸቶ ዲኻ ከ ቆሪስኻ? ንኣቸቶ ዶ ይመስል ዝንፋጥ? ወይ ኣነ፣ ልዚ ትረግሕ ኣድጊ ዶ ተስኣነተ። ኣታ እዚ ልመስል መልክዕ ሳምዚ ትብላ፣ ኣታ ሓደ ጊደ፣ እዚ ቆንጆ ላለስ። ንዓቓት ድዩ መዓንኮርካ ተርእየና ኣለኻ? እዚ ቆልዓ እዚ ሲ፣ ኣምታይ ኣጃክ፣ እዚኣ ልመስል ሰብ እንታይ? እዚኣ ይመስል ድዩ እዚ ቆልዓ? ሳልሳይ ደረጃ ኣጃክስ። ኣይገደፍኩምሉን። ኣቱም ኮሜንት ጽሕፉ ሰባት ማለት እዩ። ንስኹም ላሃለኹም መሬት ምንቅጥቃጥ ክቕጽል እየ ኣለኩም ኣለኹ። ትሕቲ 18 ዕድመኦም ክርእይዎ ዝተኸልኸለ ገጽ። ዘነጣሊ ይጥፋእ እሞ ከጥፈአካ እየ፣ ትጥፋእ ኣዴኻ። ኣይትኣትወን ነዛ ገዛ። ተመሊስካ ኣይትኣትወን ነዛ ገዛ። ክረጋጋዕኩም እኩር እየ ብራዘራት። ምንም ከንብባ ኣይከኣልኩ እዛ ኮሜንት እዚኣ። ባዕልኹም ኣንብብዋ። ከቢድ እዩ ነገሩ ደቂ። ባይዘይ ዝኾነ ኮይኑ ኮመንት ጽሕፉ ሰባት ብጣዕሚ ኢኹም ትምቹና። እስቲ ንቐጽልና ቤተሰብ። እሺ ቤተሰብ፣ እስቲ ናብቲ ዝቕጽል መደበይ ክወስደኩም፣ ንሱ እውን ብርሃነ ልፍዓተይ ዝብለኒ። እስቲ ሓደ መደብ እኒኤ፣ ተኸታቲልና ንመለስ። ደደቢት ሚድያ ንክጣየሽ ክሳብ ዝሕዝ ሰዓት ከባቢ 8 ገለ ዓመት ወሲደ ኣሎ። ካብ ዝተፈላለዩ ሰብ ሃፍቲ፣ ካብ ኩለን ትካላት ትእምት 19፣ ካብ ኩለን ዞባታት፣ ካብ ኩለን ከተማታት ምምሕዳር፣ ካብ ኩለን ወረዳታት፣ ካብ ዝተፈላለዩ ኣካላት ክሳብ ሕዚ ከባቢ 800 ሚልዮን ዝግመት ብር ሓገዝ ተገይሩሉ እዩ። ነቲ ትካል እዩ። እዚ ንዶክተር ሃይለ ይኮነ ገለ ከምኡ ልብል ሓበሬታ ስለ ዝመፀኒ ብኡ መሰረት ዝተዛረብክዎ እዩ። ያው ተቐቢልዎ ነይሩ። ኣይ ኖ፣ ዝፈልጥ ይፈልጥ እዩ። እቲ ዘይፈልጥ ግን ካብኡ እቲ ሱፍ፣ እሱ ክዛረብ ከለኹ ዝቀያይሮ ነበርኩ። ናይ ሚድያ፣ ናይ ዝኾነ ሚድያ፣ ናይ ስቱድዮ፣ ናይ ሰራሕተኛታት ስቱድዮ ሱፍ እዩ። እምበር ናይ ባዕለይ እውን ኣይኮነን። ሓደ ናይ ባዕለይ ኣለኒ፣ ግን እቲ ዝበዝሕ ቀንዲ ተወሳኺ ናይ ቅያራት። ስቱድዮ እዩ። ሕዚ እቲ ሰብ ግን እዚ ኣይርድኦን። ካብኡ እንታይ እየ ተረዲኤ፣ ህዝብና ክሳብ ክንደየናይ ተጸጊሙ ከም ዘሎ፣ ክሳብ ክንደየናይ ሓገዝ ከም ዝደሊ ገለ ተዓዚበ እየ። ክልተ ነገር ኢኻ ትመሃር ካብኡ ማለት እዩ። ሶ ብሓፈሻ እዚ እዩ ዝመስል። እወ፣ ኣነ ሕዚ እወ፣ መኪናስ ክገዝእ ነይሩ እዩ ልፍዓተይ፣ ተቓላሳይ እዩ፣ ንህዝቢ ዝሓሰቦ ንዕላምኡ ዝነብር ሰብ እዩ እምበር፣ ተልህልዮ ቅርሺ እውን፣ ያው ኩሉ ሰብ ይፈልጠካ፣ እስኻ ጻዕራም፣ ብሳይክል እናተንቀሳቐስካ ኣብ ከተማ፣ ዝበዝሕ ግዜ ብእግረ ዝንቀሳቐስ፣ ካብኡ ሳይክል ኣላትኒ። እወ፣ ብኣይ፣ ኣነ እውን ብኣይ ሪካ ባይ ልፈልጠካ እሞ። እወ፣ እታ ሳይክል ሓደ ዲያስፖራ ዓርክና ነይሩ፣ ኣብ ኣሜሪካ ዝነብር፣ ሲያትል ዝበሃል ስቴት ይመስለኒ። እወ። ኣጋጣሚ ኣብ ቀዳማይ ወያነ ዕዳጋ ተራኺብና። ኣብኡ ሳይክል እንዳ መሸጢ እያ፣ እዛ እንዳ ኣብታ መሸጢት። እንዳ መኪና ከይትኾን ነበረት እዛ ቦታ። እወ፣ ካብኡ ከመይ ደኣ ኣብዚ ተረኺብካ ኢሉ ሰርፕራይዝ ኮይኑ ገሪምዎ። እስኻ እውን ኣብዚ ትርከብ ዲኻ? እንታይ ዘይርከብ ታራ ሰብ እንድየ ገለ ኢሉ። መኪናኻ ደኣ ኣበይ ኣላ ገለ ኢሉኒ። ኣይ፣ ኣብ ኽየላ ኣብ ገዛ ኢለ እናቐለድኩ ማለት እዩ። ካብኡ ልምንታይ፣ ኣነ እኮ ከምኡ ዓይነት ኣይኮንኩን ገለ ገለ ኢለዮ። ብስሩ ከ ብምንታይ ትንቀሳቐስ? በቃ ብእግረይ ይንቀሳቐስ፣ ታክሲ ይኸፍል፣ ብዙሕ ግዜ ግን ብእግረይ እየ ዝኸይድ ይብሎ። እሞ እዚኣ ክገዘልካ ዶ ሳይክል ገለ? ግበራ ኢለዮ። ካብኡ እሳ 22,000 ብር ነይሩ ሽዑ። 22,000 ብር ገዚኡለይ ማለት እዩ። እሶ እታ ዝዓበየት ናተይ ሃፍቲ ንሳ እያ። እታ ሳይክል። ብዙሕ ግዜ ብኣ ይረኣየካ። ኣዎ፣ ብኣ እየ ዝንቀሳቐስ። ምኽንያቱ ሕዚ ብታክሲ ገለ እውን ትኸድ ተለኻ ሓደጋ ናይ ምዕፋን፣ ናይ ጭውያ፣ ናይ ገለ ብዙሕ ግዜ ፈተናታት ስለ ዝገጠመኒ፣ ወይ ብእግረይ ክኸይድ ኣለኒ ወይ ከዓ በይነይ ብታ ሳይክል ክኸይድ ኣለኒ ማለት እዩ። ከምቲ ዝሰማዕኹም ይመስል ናይ ብርሃነ ልፍዓተይ። ናይዚ ቪድዮ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እሺ ቤተሰብ፣ እዚ ኢለ ናብቲ ዝቕጽል መደብ ክወስደኩም። ንሱ ግን ጀነራል ምግበይ ሃይለ ምስ ኣርሚ 50 ዝገብሮ እኒአ ንግግር። እስቲ ሓደ መደብ እኒአ፣ ተኸታቲልና ንመለስ። ደሓን፣ ሕጂ ተኻሒድና ንኸውን እምበር ወዲ ኣንጥሩ እንተዝህሉ ምመስከረ። ዕጥቅን ረድዮን መጀመርያ መን እዩ ኣቕሪቡ? ደሓን ንታሪኽ ንግደፎ። ግቡእና እዩ። ክንገብሮ እውን ነይሩ። ሕዚ እውን ክንገብሮ ኢና፣ ጽባሕ እውን ክንገብሮ ንኽእል ኢና። ነቲ ትኽክለኛ ኮማንዶ ትግራዋይ ኩሉ ክግበር ዝኽእል ነገር ክንገብር ኢና ጽባሕ። ክንገብሮ ኢና። ክንገብሮ ኢና። ግቡእና እዩ። ተዘይጌርና ኢና ንውቀስ እምበር ክንገብሮ ኢና። ብኣግባቡ ንዓኹም ዘይምህናጽና ኢና ንሕተት እምበር ንስኹም ጸቢቕኩምልና፣ ንስኹም ዓሪኹምልና፣ ንስኹም ብቑዕ ናይ ህዝቢ ትግራይ ተልእኾ ትፍጽሙ ኮማንዶ ክትኮኑ ዝከኣለና ኩሉ ቀጻሊ እውን ክንገብር እዩ። ጸገም የለን። ቤተሰብ፣ ከምቲ ዝሰማዕኩሞ ይመስል ናይዚ ቪድዮ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ኢለ ቤተሰብ ናብቲ ዝቕጽል መደብ እዩ ክወስደኩም። ንሱ ግን ኣብዚ ማሕበራዊ ሚድያ ጌታቸው ረዳ ኣዘራራቢ ኮይኑ፣ እስቲ ሓደ መደብ እውን ተኸታቲልና ንመለስ። ሶ ይሄንን እናስቁመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር እኔ እኮ አላምንበትም አልኳቸው። አስተዳዳሪ የሚባለው አስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? የትኛውን አስተዳደር ነው ይዘህ የምትገባው? ሁመራ ክልል ደግሞ 5 ዓመት ሞልቶት የነበሩ አስተዳደሮች አንዳንዶቹ በፈቃደኝነት ወደ እናንተ ገብተዋል። አንዳንዱ ከሁሉ ነው። ሰው አስተዳዳሪ ሰሞኑን ተመርጦ ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ የማያውቅ ሰው አስተዳዳሪ ተመድቧል። ቃፍታ አውቃለሁ። ቃፍታ የት ነው? ጨረቃ ላይ ነው? ወለጋ ነው? በፍጹም የማያውቅ ሰው የቃፍታ ማሕደር ኢኻ ተባሂሉ ይብደል። ትፈቅድ ይመስለኩም? ኣይኾን። ኣነ እውን ኣይቕበሎን። እናንተም ኣትቀበሉ። እሺ ቤተሰብ፣ እስቲ ናብቲ ዝቕጽል መደበይ ክወስደኩም። ንሱ ግን ዶክተር ደብረጽዮን ዝበለኒ ተኸታቲልና ንመለስ። ካሊእ ዘልዓልኩምዎ ናይቶም ዝሸፈቱ እዩ ወይ ይስራሕ ኣሎ እዩ ናይቶም ዝሸፈቱ። እቶም ዝሸፈቱ። ዝምለስ ኣይረኣኹን ዝበልኩም ጌጋ። ይምለሱ እኳ ኣለዉ። ከም ሓቂ ጌጋ እዩ። ብደሃይ እኮ ይዛረብ ኣሎ። ውልቅና ዘይንፈልጦ፣ ንፈልጦ ሰብ እንተዘይመፅእ ካሊእ ዘረባ እዩ ግን ማለት ንስኹም ትፈልጥዎ ዝኸዱ ዘይተመለሱ ክህልዉ ይኽእሉ እዮም። ዝኸዱ ዝተመለሱ ድማ ንፈልጦም ኢና ማለት እዩ። ካብ መጀመርያ ዝተሰለፉ ፈልጦም ኢና ዝኸዱ እውን ተመሊሶም ተመሊሶም ክምለሱ ግን ንደልዮም ኢና። ዋላ ነቲ ሓድነትና እውን ማለት እዩ። ንሓድነትና ድማ የድልዩና እዩ። ፃዕሪ ክግበር ኣሎ ዝብል ትኽክል። ዝተደናገረ ዝኸደ ኣሎ፣ ዝተቐየመ ዝኸደ ኣሎ፣ ፖለቲካ ኣፈላላይ ዘሎ ኣለኒ ዝብል እውን ክህሉ ይኽእል እዩ። ዝተደናገረን ዝተቐየመን ናይ ፖለቲካ እውን ስለ ዘይኮነ ብስሩ ክምለስ ንገብሮ ኣለና ማለት እዩ። ፖለቲካ ኣፈላላይ ዘለዎ እውን ብሰላም እንተስ ስምረት ኮይኑ እንተስ ካሊእ ኮይኑ ብሰላማዊ መንገዲ ይቃለስ። እንታይ ዘጣእስ ኣለና ዋላ ኣፈላላይ እንተሃለ ንክምለሱ ግን ፃዕሪ ይግበረሉ። ኣብኡ ንላዕሊ ፃዕሪ ክግበር ዶ ነይርዎ? እወ፣ ከምኡ ኢልና ገምጊምና። ሕዚ ግን ስርዓት ተቐሚጡሉ እዩ። ከመይ ክምለሱ ከም ዘለዎም፣ ከመይ ክንቅበሎም ከም ዘለና እውን፣ ከመይ ክዋፈሩ ከም ዘለዎም እውን ከከም ተኣሽሞም ማለት እዩ። ሕዚ ስርዓት ኣሎ ናይ ምትእንጋድ ተጀሚሩ ኣሎ እዩ። ጠቕሊሎም ክምለሱ ከም ዘይኽእሉ ከም ዘለዉ ከዓ ፍለጡ። ምስ ብልፅግና ጠቕሊሎም ደው ዝበሉ ማለት እዩ። እዚኦም ከምቶም ናይ ቀደም ኣብ ውድብ ዋላ ኣብ ቃልሲ ከም ንኣረጋዊ በርሀ ማለት እዩ። ከም ንበሪሁ በቃ ከይዶም ከይዶም። ሕዚ እውን ከይዶም ከይዶም ዘለዉ ሰባት ክህሉ እዮም። እዚኦም ግን ውሑዳት ክንገብሮም ኣለና። ስለዚ ሰኣን ፃዕርና ዋላ ሽማግለ እሺ ቤተሰብ፣ ከምቲ ዝሰማዕኹም ይመስል ናይ ዶክተር ደብረጽዮን መልእኽቲ። እዚ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም። ንሱ ግን ስታሊን ኣብዚ ማሕበራዊ ሚድያ ኣዘራረቢ ጉዳይ ኮይኑ እኒአ። እስቲ ሓደ መደብ እኒአ፣ ተኸታቲልና ንመለስ። እንደዚህ አይነት ደማቅ የሚባል ኮንፈረንስ በታሪኩ ህወሓት ካካሄዳቸው በጣም ደማቅ ኮንፈረንሶች ይሄ ነው። አንደኛ እልህ የተሞላበት ነው። በጣም ሚኒንግፉል የሆነ ኮንፈረንስ ነው። ከዓፋርም ከየትም ተሰባስበው ዛሬ አዲስ አበባ ሲያካሄድ የነበረው ትላንት እዚሁ ከተማ ተቀምጦ ማይጨው ተቀምጦ የመከላከያ ሰራዊት ሆይ ና ግባልኝ ብሎ ጥሪ ሲያቀርብ የነበረ ነው። የአውደልዳይ ግሩፕ፣ የአለቅላቂ ግሩፕ፣ የሄሜቲ ገንዘብ ተቀባይ ተከፋይ የሄሜቲ። አሁን አዲስ አበባ ከዓፋር ቶሎ አድረስ ታጣቂ ቡድን ሆኖ እዚህ ታጣቂ ነው፣ ኮማንደር ነው። አዲስ አበባ ደግሞ ፖለቲካ ፓርቲ ነው። ችግር የለውም። ይሄ ማድረግ የማይችለው ትግራይ፣ ይሄን ማድረግ የማይችለው ፋኖ፣ ይሄን ማድረግ የማይችለው ኦላ ነው ወይ ኦብነግ ነው እንጂ ችግር የለውም። ለእነሱ አፋር ሄደህ ወታደር ትሆናለህ፣ አዲስ አበባ መጥተህ ፖለቲከኛ ትሆናለህ፣ ፖለቲካ ፓርቲ ትመዘገባለህ። እና ስክሪን ላይ እየታዩ በደንብ ግልጥልጥ ብሎ ይመጣል። ምን ችግር የለበትም። ለዚህ ነው የምንታገላችሁ የምንለው፣ ለዛ ነው። አብይ አህመድ ሆይ አልገባህም። አሁን የገባህበት አረንቋ ገደል ውስጥ ነው ያለኸው። ምን ውስጥ ነው ያለው? በእነዚህ ፖለቲካ ፓርቲዎች ፈልፍለህ የምታድነው ትግል የለም። ቢሆንማ አረጋው በርሄን ፈጥረህ ነበር። አረናንም ጭምር ትግራይ ውስጥ ህወሓት ተደምስሳለችና ሂድና ትግራይ ስልጣን ውሰድ ብለው ልከሃቸው ነበር። አልሆነም፣ አልሆነም። ዶክተር ደብረጽዮን ይቅርታ ጠይቋል። ማይጨው ሄዱ ዛሬ። ይቅርታ የጠየቀበት ምክንያት የከዳው ቡድን የጌታቸው ቡድን ማለት ነው። ብዙ ጥረት ብዙ ጉዳት አድርሶብን ሄዷል። እኛ በሰላም ለመፍታት ብዙ ጥረት ብዙ ሽማግሌዎች መጥተው እኛ ወደ ግጭት እንዳንገባ በጣም ተጠንቅቀን ነው። ህዝቡ የራያ ህዝብ የደቡባዊ ዞን ህዝብ 14 ወረዳ ይሄ ሁላ የተጎሳቆለ ስምረት ነህ ብልጽግና ነህ ህወሓት የምትባል ከዚህ ጠፍተህ ትወጣለህ እየተባለ እየተባረረ ወደ ኮንፈረንስ መቀለ አትመጣም የተባለ ስንት ግፍ በሚፈጸምበት ጊዜ ኢንተርፊር ባለማድረጋችን አይ ሚን በቃ እባክህ ይሄ ነገር አግባብ አይደለም ብሎ ማለት ኢንተርቪው ማድረግ የነበረበት ማን ነው? TDF ነው። ኖርማሊ ስርዓት ማስከበር የሚገባው TDF ነበር። እነ ወዲ ወረደ ግን ችግር የለውም። 5 ሰዓት ቢሮ ይገባል፣ 1 ሰዓት ይሰራል፣ ከቀኑ 6 ሰዓት ወደ ምሳ ይሄዳል፣ የሆነ ናፕ ይወስዳል፣ 8 ሰዓት ቢሮ ይገባል፣ 1 ሰዓት ስራ ይሰራል፣ 9 ሰዓት ወደ ቤቱ ይሄዳል። አለቀ። እንዲህ እያለ የራያ ህዝብ እንዲህ ጉድ የሰሩት ዝም ብሎ አይቶታል። ዝም ብሎ ይቅርታ ሲያንሰው ነው፣ ሲያንሰው ነው። አንድ ጉዳይ አለ፣ በእሱ እንጀምራለን። ከዚህ በላይ ጉዳይ የለውም በኢትዮጵያ ፖለቲካ ጭምር። በነገራችን ላይ ዛሬ ጌታቸው ምንድን ነው ያለው? ህወሓት ሞቷል አለ። ህወሓት ሞቷል። እዚ ኣብቲ መፍትሒ ምሃብ ምድንጓይና ከም መራሒ ውድብ እውን ከም ውድብ እውን ይቅርታ ኢና ንሓትት ንህዝቢ ዞባ ደቡብ ኣብዚ መከራ እዚ ብምድንጓይና ክንደይ ጉድኣት በፂሑ። ልክዕ ተጠንቂቕካ ብሰላም ብዘተ ውዳእ ኩልና ኢና ንደልዮ ነርና። ከምኡ እውን እዩ ኮይኑ ዘሎ። ደቂ ዝዕደል ነይሩ። ብምድንጓይ ዝተኸፈለ ኣሎ እዩ። ብዙሕ ጉድኣት በፂሑ እዩ። ኣብ ህዝቢ፣ ኣብ ውድብ እውን፣ ኣብ ኩልና ማለት ኣብ ትግራይ። ምስ ፀላእቲ ተኣሳሲሩ ዝተፈጠረ እውን ቀሊል ኣይኮነን። ስለዚ እቲ ኣጀንዳ ዘልዐልኩሞ ትኽክል እዩ። እቲ ጉጅለ ብሄራዊ ክድዓት ዝጠላም ኣብ ዞባ ደቡብ መሽጉ ብዙሕ እዩ ሰሪሑ ዝፈልጦ ክሳብ ቀረባ ማለት እዩ። ደቡብ ዘብለና ዘለዎ ንሱ ብዙሕ እዩ ሰሪሑ። እዛ ዞባ ንሕና ዞባ ምዕራብ ክንመልስ እናበልና ካሊእ ዞባ ኣብ ትሕቲ ፀላኢ ጠቕሊሉ ክኣቱ ይሰርሕ ኣሎ። ንመን ዞባ ደቡብ? ዞባ ደቡብ ማተን ሓሙሽተ ወረዳ ጥራሕ ኣይኮነን። ኣነ ኮማንድ ፖስት ዝፀናሕና ሕዚ እውን ነበርኩ። ንኣሃትኩም ጥራሕ እንተይኮነ እተን ካልኦት ትሽዓተ እውን ጠቕሊለን ክኸዳ ተደሚሩ 14 እዩ ካብ ትግራይ ክወፅእ እቲ ስራሕ ስራሕ ዘሎ። ካሊእ ዞባ ምዕራብ ኣብ ዝፍጠር በቲ ሓደ ጫፍ ዞባ ምዕራብ እኒሀ ትሕቲ ፀላእቲ፣ እዚ እውን ተወሰነ ትሕቲ ፀላእቲ ኣሎ። ጉጅለ ብሄራዊ ክድዓት እውን ተወሲኽዎ ተደማሚሩ ዞባ ደቡብ ክወፅእ። ዞባ ትግራዋይ ኮንካ ተባሂሉ ኣንተ ትገልፁ ነበርኩም። ዞባ መንነት ኢና ንዛረብ። ሸቐጥ ዘብሉ ማለት እዩ። ክሳዕ ክንድኡ ኮይኑ ትግራይ ብትንትን ክትብል ሰፊሓስ ዝባእሰ ክትጭጠጥ ትሸራረፍ ዘይትሰርሕ ኣብዚኣ ኮይኑ ማለት እዩ። ዘይትሰርሕ ስራሕ የለን። ፌደራል ዘይኣተኻ ፃውዒት እኮ ተገይሩ እዩ። ዞባ ኣመሓዳሪ ፌደራል ይምፀልና። ንግዝያዊ ምምሕዳር ትግራይ ኣይፈልጥን። ምስ ፌደራል ኢና ንሰርሕ። ንምንታይ ኢና ኣብ ውሽጡ ሰራዊት ይውፀልና፣ በቁ ከም ዘይተገብረ ገለ ከም ባእድ። እንግዲህ ዶክተር ደብረጽዮን አለባበሳቸው የሚገርም ነው። በነገራችን ላይ ስለዚህ ሳመራይዝ ላድርግላችሁ መጀመሪያ። ጊዜያዊ አስተዳደሩና ህወሓት ነው እዚህ የተገኘው። በሰላም ለመፍታት ብዙ መክረናል፣ ሞክረናል፣ ብዙ ሙከራም አድርገናል ከተለያዩ ሰዎች ጋር ብለዋል። ወደ ግጭት ላለመግባት ነው ብዙ ትዕግስት ያደረግነው። ዞባ ደቡብ፣ ደቡባዊ ዞኑን እንደዚህ ያው ሲበጠብጡት በትዕግስት ለመፍታት ሞክረን ነበር። የከዳ ቡድን ብዙ ጥፋት አጥፍቶ አዲስ አበባ ሄዷል። እሺ ቤተሰብ፣ ከምቲ ዝሰማዕኩሞ ይመስል ናይ ስታሊን ገብረስላሴ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመቸኹም። እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ። ሳብስክራይብ ምግባር ኣይትረስዑ። ይመቸኹም ደቅኖ። ሸር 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 ኣሰይ ሸር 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 ላይክ።